ኣብ እዋን ሓጋይ ብዘይኣግባብ ዝዕፀው ዘለዉ ትቦታት ንሓደጋ ውሕጅ ጠንቂ ብምዃኖም ብሰንኪ ውሕጅ ገዛውትናን ንብረትናን ኣብ ሓደጋ ወዲቑ ይርከብ ክብሉ ርእቶም ንድምፅያነ ትግራይ ዝሃብ ወገናት ገሊፆም። ፈኛ ተራታት ብዙሕ ዝተዓፀወ ኣሎ እና ብጣዕሚ ፀገም ዘምፀልና ዘሎ በተለይ ዚ ዓዲ ሓብዚ ከባቢ እዚ ካብ ዳዕሮ ዓዲ ሽንድሕን ክእክራም ተኣኪቡ ኣብዚ መዕለው እዩ እና ብዚ ከባቢ እዚ ብጣዕሚ ቸጊርና ክንዲዚ ብያጀ ዘይባሃል እዩ ተኣኪብኞ ፀርጋ ስፓልቲ ተሓራስ መሬት ደ ይፍለጥ እዩ እና ስራሕ እውን ኣዚ ኣያ ክስካብ ብገዛ እውን ጥሒ ሰኣት ኢና ነይሪ ማለት እዩ። ኣብዞም ፍኛትራታት እውን ርስሓት ገለ ስለ ዝመልእ ብጣዕሚ እዩ ብዙሕ በቃ ብጣዕሚ ልዕሊ መጠን ዘንባጃጃት ትርእየን በቃ ስካብ ተኣሽሙ እዩ ዝበፅሕ ስካብ መዓንጠን እዩ ዝበፅሕ ማለት እዩ። ስለዚ ማይ ተዘኒዩ ጠቕላላ ብዙ መንገዲ እዚ መኪና ተን ዓበይት መኪና ተዘይኮይነን ባጃጅ ብሽሮ ይሸጉረይ ሕብረተሰብ ብስሩ ብዙ ክሸግር ኢልካ ይሕሰብ እዩ ማለት እዩ። ኣብዚ ከባቢ ዘሎ ችግር ብጣዕሚ ሓያል ችግር ኣሎ ስካብ ኣብ ገዛ ዝኣት እዩ ዝመልእ መኻይን ጠጠው ተይለን መዓት ጠጠርና መዓት እንትን እየን ዘብላ እና ብጣዕሚ እየ ኣቸጋሪ ኢሉ ኣሎ ዝፋኛ ትራታት ጓሓፍ ብኡ ስደድ ይመስለኒ ሞ ብሱ እዩ ዝዓፀ እዚ ጥራሕ ኣይኮነን ይብሉ እቶም ውሃብቲ ርኢቶ። ናብ ትቦታት ዝፍፀሙ ግቡእ ዘይኮኑ ኣተኣላለያ ጓሓፋት ብውሕጅ ኣቢሎም ናብ ገዛውትን ሰብ ብቐረባ ናብ ዝጥቀመሎም መፋስን ብምውሓዝ ቀንዲ ጠንቂ ጥዕና እናኾኑ ይርከቡ ክብሉ እውን ተዛሪቦም። ሂወት ናይ ወዲ ሰብ ስለዝኾነ ማይ ላብ ማይ ለኣቲ ነገር ክንጥንቀቕ እቲ ሕብረተሰብና እውን ግቡእ በቃ መጉሑፊ ኣለዋ ናይ መኪና ናይ መዛገጃዊ ተለዋ መፃየን ሓደሓደ ላብን ከምሉ ጉሑፍ ወሪድ ላ ሕብረተሰብና ተመሊስ ላ በዓልና ስለዝኾነ እቲ ሕብረተሰብ ጥንቃቅ ክገብር ይደሊ ማለት ጓሓፍ ብዝሓለፍካ እዩ ዘሎ ብዙሕ ሰብ ድማ ሓሚም ይኽእል እዩ እና ሰብ ሓሚ ድማ እኹል ግልጋሎት ሕክምና የለን። ስለዚ ብዝተኸኣለ በቃ ብጥንቃቄ ምግባር ተን ኣሰስ ብቐሊሉ ክረኽባ ዝኽእል ከም ለሚን ገለ ገይሩ ንመስተ ክጥቀም ኣለዎ እና በየበካብኒ ዋላ ተትሪእዎ ዘውተ ካብኒ ልተኣከ ሰብ ከሕልፈ ይኽእል ኣብዚ ኒ ጤና ጣብያ ካብ እኒኦ ዘንበለሳት እኒዋ እቲ ፋኛ ትራ ዘለዎ ቦታ ትሪእዎ ትኽእል ኢኹም ትቦታል ተኣኮ ኣብ ኢሉ ጓሓፍ ዘለዎ ኣ ህዝቢ ኣካል ትሪእዎ ትኽእል ኹም መንስኡ ካብ ህዝቢ ካብ በዓልትና ድ ማንኛውም ጓሓፍ ተቐምናሉ ኣብ ዘግናዩ ንሽንድዎ እዚ ዓብዪ ገጋ እዩ። ትቦታት ካብ ምዕፃው ሓሊፎም መእከብ ጓሓፋት እናኾኑኦም ዝርከቡ ዝበላ መተሓባበሪት ፅሬትን ፅባቐን ከተማ መቐለ ወይዘሮ ሚላት ተስፋይ ሓደጉኡ ዝዓዘዘ ስለ ዝኾነ ሕብረተሰብ ናተይነት ተሰሚዕዎ ክሰርሕ ይግባእ ክብላ ድማ ኣተሓሳሲበን። ብፍላይ ሕዛዊ እዋን ክረምቲ ማለት እዩ ሓደ ላብ መፋስሳት ላፋኛትራ ይድፋእ ኣሎ ካልኣይ እንደገና እቲ ከተማ ብውሕድ ሓፂኡ ክኸርተሎ ከይዳ ማሕበረሰብና ኢሉ ሰትያ ማሕበረሰብና እዩ ዝጥቀመላታ ናዝናብ ማይ ማለት እዩ መድሓኒት የለይ መዓት ሕማማት ኣለዉ ሕዚ ብቐሊሉ ክንከላኸሎም ዝግበአና ብጉድለት ፅሬት ዝመፁ ኣሓና ዝተረዲእና ፀላእቲ በቲ ከጥፍኡና ላሓሰውላሃለዩስ ኣንሕና ተመሊስና እንደገና ብቐላላ ሓንቲ ፌስታል ገይርና እስር ኣቢልና ሰኣ ናብ ገዛና እስካዕ ዝተወሰነ ግዜ መፅናሕ ታይእቲ እንዲል ናብ ደገ ብምድር ባይና ተፀሪጋ ከይዳ ብዙሕ ማሕበረሰብ ሂወት ሰባት ኢና ነጥፍ ኣለና። ናይ ዝኩሉ መፍትሒ ክኸውን ዝኽእል ይብሉ እቶም ውሃብቲ ርእቶ። ዝምልከቶ ኣካል ኣቓልቦ ገይሩ ክሰርሕ ሕብረተሰብ ድማ ሓጋዛይ ክኸውን ከም ዘለዎ እዮም ዝገልፁ። ሕብረተሰብ ዳ በዓልትና ንበዓልትና ተዘይተሓላለዩና መቸስ ትርጉም የብሉ ስለዚ ላብኡ ጓሓፍ ብኣግባብ ጓሓፍ ክጓሓፍ ከም ዘለዎና ንኣብ ጓሓፍ ክኣቲ ከም ዘይኽእል ተዝምልከቶም ኣካል እውን ኣብነት ከም ፀረቲ ፅባቐ ከዚ እኒአው እዮም ክሳቶም እውን ክትትልታ ዝገብሩ ሕዚ ንትሪኢ ኣለኸ ጉሕፍዎ ኣለው እቶም ናፀታ ኣካል ተትሕግዝዎም ሞ ሰብቲ ድብር ተሎ ተረእዩ ንኣታቶም ሓደ ስጉም ተትውሰድ ይብል ከም ዝገብር ካል ትሪኦ ተለካ ስኡልካ ዘይምሕላፍ ቀንዲ መንስኤ ናይዚ ጓሓፍ እዚ ፋኛ ትራታት ምዕፃኦም እዩና ፋኛ ትራታት ብኣግባቡ ፅረገሎም